ቲፒኤም አፍደገን ዘመናዊ ትግራይ ምእመናን ደብረ ጽጌ ቅዱስ ሚካኤል አድሽም ድሁን ነጸላኦ መንጋቢኦ መንበሐ ገዛ በርኪቶም በቲ አብተጋሩስ ተፈጸመ ጸግዕ ጭካነ ነበርቲ ከተማ መቀለስ ተሰሙዕ መሪር ሐዘን ገሊጾም ወሰኽ ዋጋ አርዩ ዝነበረ ፍሓም ናብ ንቡር ተመሊሱ ምእመናን ደብረ ጽጌ ቅዱስ ሚካኤል አድሽም ድሁን ነጸላኦ መንጋቢኦ መንበሐ ገዛ በርኪቶም እቶም ምእመናን ዘበርከትዎ ሓገዝ ልዕሊ 900 ነጸላ እንትኾን ብሰንኪ ገጢሙ ዘሎ ናይ ወረርቲ ዕፅዋን ክባል ምኽንያት መሳርሒ ሕክምና ፋሻ ተሳኢኑ ኣብ ክንዲ ፋሻ ጋቢ ነጸላ እንዳተቐደደ ተሓከምቲ ንክግልገልሉ 575 ጋቢ ናብ ዓይደር ሆስፒታል 325 ጋቢ ናብ መቐለ ሆስፒታል 100 ጋቢ ንሰሜን እዝ ከም እውን 40,000 ቅርሺ መግዜ መድሓኒት ንዓይደር ሆስፒታል ከም ዘረከቡ ናይ ደብረ ጽጌ ቅዱስ ሚካኤል ስብከተ ወንጌል ሓላፊ ዝኾኑ መምህር ዳዊት ኪሮስ ገሊፆም ሓደ ነፀላ ሓደ ጋቢ እነታት ሓደ ነፀላ ኣቦታት ደሞ ሓደ ጋቢ እነዋፅእ ኢልና ምስተናገርና ሓደ ልወልናየ 2-3 ኣረጊት ልወልናየ ሓድሽ ላምፀ ብዙሕ ተሰብሲቡ ተለሰብሰውናየ ልዓይደ ጥራሕ ኢልና ኢና ሰብሲቡናዮ ግን ትልተረኸበ ጋቢ ብዙሕ ልበለ ስለ ዝኾነ ለዓይደር ለመቐለ ሆስፒታል ሊስሜን እዝ ኢና ወሲድናዮ ማለት እዩ ኣብ 2 ዙርና ዝወሰድናዮ መጀመርያ ለዓይደር 360 ጋቢ ለመቐለ ሆስፒታል 175 ጋቢ ኣብ ካልኣይ ዞር ደሞ ዓይደር 215 ለመቐለ ሆስፒታል ደሞ 150 ጋቢ ኣብፂሕና ኣለና ላብ ስሜን እዚ ደሞ ልክደን ወሱኢሉ እቲ ናቃትር ክዳንና ካብኡ ፋሻ ዝኸውን ደሞ 100 ጋቢ ወሲድና ኣለና ማለት እዩ ስለዚ እቲ ተዋፀአ እዚ ኢልመስል ትለላዓለና ምክንያት ግን ትጎደሎ ርኢና ብሰማይ ይኹን ብምድሪ ለኣቲ ልመፅ ነገር የለይ ስለዚ ተምሉ ሕኩምለ እላተፀገሙ ተምሉ ሕኩምለ ኣብ ልዕሊ ሕማም ኣብ ልዕሊ ስቃይ እላኾኖም ስለዝኾነ ብልብል ኢና ተለዓኢልና ህዝብና ለ እቲ ነገር ብጣዕሚ ስለለሕዘኖ ክዳኑ ቤተ ክርስትያን ክሳለመሉ ሒዝዎ ድመፀጋቢ ካብ ማእገሩ እላተቃንጠጠ እንዴ ዓበይቲ ኣቦታት ብዕድሚ ዓበይቲ ዝኾኑ ቆረብቲ ሰገርቲ በለይ ነፀላ በለይ ጋቢ ክኸዱሎ ይኽእሉ እዚ ምስ ሰምዑ ካብ ማእገሮም ላቃንጠጡ ዋላ ናጋሒስም ትመፁ ዋላ ምሸቶም ፅወትበልና ይኾነይ ፅድቂ ኸ ስለዝኾነ ዝሰራሕ ላበሉ ለሃውና ከይዶም ማለት ከምዚ ጌርና ኢና ሓጊዝና እዚ ጥራሕ ዘይኮነ ቅድሚኡም ብምድያ ይሓልፊ ብዙሕ ገልፂ የደለናይ እምበይ ብዙሕ ሓገዝ ኢና ጌርና ብተወሳኺ እውን ናይቲ ደብሪ ቤት ትምህርቲ ሰንበት መናእሰይ ኣብ ጎዳና ንዝወድቑ ህፃውንቲ እንግዶት ቁርሲ ከም ዘበርከትሎምን ከምኡ እውን ኣካላዊ ፅሬት እቶም ፅጉማን ንምምሕያሽ ይነጥፉ ከም ዘለው ናይቲ ደብሪ ቤት ትምህርቲ ሰንበት መተሓባበር ዲያቆን ሚካኤል ኪሮስ ገሊፁ ፀጉሪ ምቁርጣጥ ክኾን ይኽእል እዩ ደቂ ተባዕትዮ ደቂ ኣንስትዮ እውን ፀጉሪ ምቁናን ክኾን ይኽእል እዩ ፅሬት ምሕላይ ማለት ካብ ዝተፈላለዩ ካብ ሙቸት ቦታት ፈረቂሎም ስለዝመፁ ናታቶም ህሊና ንምሕዳስ በዓዊ እዩ ብዙሕ እንቅስቃሴ ናገበርና ኢና ነፂና ወይ ወገናትና ዘለው ብዝተፈላለየ ፀገም ወዲቆም ንረኸብናዮም ወገናት እዮም ፍርቆም ወለዶም ዘይብሎም ፍርቆም እውን ዕለታዊ ናብራ ዕለታዊ እንቅስቃሴ ዝነበሮም ግን ምስ ዘለዎ ኩነታት ጠጠው ኢሎም ያው ዕለታዊ ምግቡን ዝሰኣኑ እዮም ነዚኣቶም እውን ንክነሕግዞም ዝኾነና ምክንያት ያው ኣብ ከተማ በተለይ ክትር ተለካ ትልበዝሕ ዕለታዊ ምግቢ ስኢኖም ብራንዳታት ወዲቆም ሓምቢም እውን መሐከሚ ክረኽቦ ይኽእል እዩ ብዚ ነገር እዚ ንኣቶም እውን እንግዶት ንገብረሎም ንክኣልና ምክንያት ያው ከም ሰብኣዊ መጠን ካብታ ለለና እያ ኣብዚ ሰዓት ኣብ ትግራይ ረኪብካ ዘይኮነ ካብ ለለካ ኢኻ ተካፍል በቲ ኣብ ተጋሩ ዝተፈፀመ ፀግዒ ጭካነ ነበርቲ ከተማ መቐለ ዝተሰሙዐ መሪር ሓዘን ገሊፆም ኣብ ዝተፈላለየ ከባብታት መቐለ ረኪብና ካብ ዘዘራረብናዮም ወገናት ሓደ ዝኾኑ መምህር ኣረጋዊ ነዚ ካብ ሰብኣውነት ዝወፀ ፀግዒ ጭካነ ዝኾነ ተግባር ዝፈፀሙ ሰባት ኮነ ኢሎም ኣብ ልዕሊ ኩሉ ህዝቢ ትግራይ ኣካላውን ስነ ኣእምራውን ጥቕዓት ብምብፃሕ ብሄረ ትግራይ ንምጥፋእ ዓሊሞም ክሰርሕሉ ዝፀንሐ ተግባር እዩ ክብሉ ገሊፆምልና እዮም ኣብዚ ናይ ለማዓነ ግን ዓለም ኩሉ እና ተናዊፁ እዩ ሓዚኑ እዩ
بزعباز چکانن ارمینا و تکبار نزی با اندبتی خگلت اوی خب دن ایو بزی فقط ایلو دمات افعاتن انتهتن هزبت اگرائی انا گره دخمت سمخانو ردو ایو سلزی کم محبر سب عالم کساب زحز ساعت نایک الات تسفات رحمبر امری زورده نگر ایرانان حزگنا نزی زبت سحز اللو مکرا بلبی تملکیتو حاگزون دگفون اب تکبار کو علی لابو كبلا دما نباريت كتمام قال زخونا وزير حدث صقا يريتو انهي بنانا ايين بتعم خبيت كامرو بلا علي كغلص ما يخلي بتعم خبيت انا كغلص يا خالي قلت لما انا كغلص كنا غيرك يا خالي اغزابير املك دبونا يا ابو من كبال ليك نجر አንደይ አንደ ቴይሎር ፍለክ እግዚአብሔር ድቦና ያቦም በካብሳውነት እዚ ሰብዩ ሰው ኮይኑ እዚ አይነት ጭካኔ አብንስሳኳ ከትከብር በጣም ይልከብደካ እንኳን ሰብላ ረኻላው ሐዊ እንኳን ሰብላ ረኻም ዝኩላይ መግፋቲ እንስሳኳ ከትከብር ዋላ ተኽልኳስ ትቆርጾ ይሕዝነካ እዩ እንደይ አነ ሰብዮም ወይለና ሰው አምሮን ይወይለ ከግምት በጣም ይልከብደ በጣም ስጣም ኸቢት በተሌል ወለደስ በጣም ኸቢ ያው ንስዝ ብለ ለካርከባ ጠነፈፋ ተትካል ብዝ ዲፕሎማሲው ደለው ናይ እርቂ ናይ ሰላም ከመጽን ድበው ነገራት ተት አው ተትስራ ይያለ ሰላም ኮን ይፈልል ለሐሰ በጣም ትብል ለዓሊ ምንም ዶር ወነገር የለኝ አህና ግን ብዙ ህናአቶ ካብዝ ለሐሰ በጣም ክሰርከ ይላል ለርና ምንም ግን ማለት ይሰፍለው ይም ምንም ግን ብሪያይ ለኤል ሐሰብ ነይ ረግም ምንም ክሻብ ሐዝ ለራናዬ ለገር የለይ ምንም ለውጥ የለይ ምንም በሐፈሻ እዚ ተፈጸመ ተግባር ለዓለ ህሊና እዩ ክብሉ ተሰሙዑ መሪር ልባው ሐዘን ዝገለጹልና ነበርት ከተማ መቀለ ንተጋሩን ፈተውት ትግራይን ድማ ጽንዓት ተመንዮም እዮም አብ መኸንበተ ሐሳቦም ድማ እቲ ተፈጸመን ዝፍጸም ዘሎ ግፍዕታትን ቃል ህዝብ ትግራይ አበርቲዑ ንቅድሚት የሰጉም እንበር ንድሕሪት አይመልሰናን ትግራዋይነትና ጽኑዕ እዩ ክብሉ ሐሳቦም ገሊጾም እዚ ኸምዝ ዓይነት ግፍዒ ዋላ እኳ ብዓይነቱን ብርክ ጭካንኡን ዝበኣሰ እንተኾነ ብዝተፈላለየ መንገዲ ማለት እውን ብጥሜትን ዓፀቦን ህዝቢ ትግራይ ኣብ ህልቂት ስለ ዝርከብ ኩሎም ተጋሩ ይኹን ፈተውቲ ትግራይ እዚ ጥቕዓትን ግፍዕን ህዝቢ ትግራይ ንሓንሳእን ንሓዋሩ እንደው ንምባል ኣእጃሞም ከበርክቱ ቲፒኤም ኣፍ ደገ ዘመናዊት ትግራይ ፃውዒታ ተቕርብ ወሰኽ ዋጋ ኣርእዩ ዝነበረ ፍሓም ናብ ንቡር ተመሊሱ ብምክንያት መብራህቲ ክትጠፍእ እያ ዝብል ሓሶት ነጋዶ ፍሓም ወሰኽ ዋጋ ከም ዘርአየ ቲፒኤም ፀብፂባ ምንባራ ይዝከር መብራህቲ ንሓደ ሰሙን ግልጋሎት ኣይትህብን ዝብል ወረ ሓሶት ምዃኑ ተፈሊጡ ኣብዚ ቕነ መብራህቲ ክትኸድ እያ ዝብል ወረ ብምኽባድ ናብራ ተጠቀምቲ ዝኾኑ ግሒላታት ዘናፍስዎ ወረ እምበር ትሑዝ ሓቂ ከም ዘይኮነ ቲፒኤም ኣረጋጊጻ እቲ ወረ ሓሶት ምዃኑ ስዒቡ ድማ ኣብዚ ግዜ ዋጋ ፍሓም ናብ ንቡር ዋግኡ ተመሊሱ ይርከብ ነቲ ብንፋስ ወረ ሓሶት ተኸቲለን ፍሓም ዝፀዓና ብርክት ዝበላ ተሽከርከርቲ መቐለ ከም ዝኣተዋ ቲፒኤም ፀብፂባ ምንባራ እውን ይፍለጥ ቲፒኤም ኣፍ ደገ ዘመናዊ ትግራይ